ሰላም ዝኸበርኩም ተኸታተልቲ፣ ከመይ ተምስዩ? እዚ ኣገልግሎት ቴሌቪዥን ኤርትራ እዩ። ንሎሚ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ኣቕራቢ ዜና ሳምሶን ሃይለ። ኣርእስተ ዜና። ኣብ ንኡስ ዞባ ሓጋዝ ብቕዓት ትካላት ማሕበራዊ ኣገልግሎት ንምምዕባል ዝተኻየደ ጻዕሪ ኣዕጋቢ ውጽኢት ተረኺብዎ። ኣብ ኢንገል ንኡስ ዞባ ገልዓሎ ኣገልግሎት ጥዕና ንምምዕባል ይስራሕ ኣሎ። ኣብ ንኡስ ዞባ ሰንዓፈ ዝተጣየሳ ኣለይቲ ጽጉማት ስድራ ቤታት ዝተገብረለን ደገፍ ለውጢ ከም ዘምጽኣለን ገሊጸን። መንግስቲ ጀርመን ለብዒ ኮቪድ-19 ንምቁጽጻር ምዕዳል ክታበት ንበይኑ ኣኻሊ ከም ዘይኮነ ገሊጹ። ተቓወምቲ ወገናት ሊብያ ናብ ወደብ ሚስራታ ተምርሕ ንዝነበረት መርከብ ቱርኪ ከም ዝዓገቱ ተገሊጹ። ኣሜሪካ ኣብ ሰደድ ፍርያት ከሰል ሰሜን ኮርያ ብሕቡእ ክነጥፋ ንዝጸንሓ ኩባንያታት ኣጊዳ። ኣብ ንኡስ ዞባ ሓጋዝ ዝርግሐን ብቕዓትን ትካላት ማሕበራዊ ኣገልግሎት ንምርግጋጽ ዝተኻየደ ጻዕሪ ኣዕጋቢ ውጽኢት ከም እተረኽቦ ነበርቲ ሓቢሮም። ኣብ ንኡስ ዞባኦም መሰረታዊ ኣገልግሎታት ስለ ዝተዋደደሎም ብቐረባን ብዘይ ሃልክን ይጥቀሙ ከም ዘለዉ ዝጠቐሱ ወሃብቲ ርእይቶ፣ ቀጻልነቱ ንምውሓስ ዝከኣሎም ከም ዝገብሩ ገሊጾም። ኣብቲ ንኡስ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 37 ትካላት ትምህርቲ ከም ዘለዋ፣ ኮማዊ ሆስፒታል ዝርከቦ ትሽዓተ ትካላት ጥዕና፣ ብርክት ዝበለ ፕሮጀክትታት ጽሩይ ዝስተ ማይ፣ ኣገልግሎት ኤሌክትሪክ፣ ኣገልግሎት ተንቀሳቓሲ መስመር ቴሌፎን፣ ንዓድታት ዘራኽብ ናይ ሓመድ ጽርግያታት፣ 11 ዲጋታትን ራህያታትን፣ ከምኡውን ኣሕዳሪት ቤት ትምህርቲ ዘጠቓልል ማሕበራዊ ኣገልግሎታት ከም ዘሎ ጸብጻብ ምምሕዳር እቲ ንኡስ ዞባ የነጽር። ምስ ምንቁልቋል ትሕዝቶ ትሕተ ባይታዊ ማይ ኣብ ገለ ከባቢታት ንዘጋጥም ሽግር ጽሩይ ዝስተ ማይ ንምቅላልን ንምፍታሕን ጻዕርታት ይካየድ እኳ እንተሎ፣ ኣድማዒ ወፍሪ ከም ዝሓትት ዝጠቐሱ እቶም ወሃብቲ ርእይቶ፣ መጸበዪ ነፍሰ ጾራትን ሓራሳትን ንምጽጋንን ንምስራሕን ዝተታሕዘ መደብ ንምዕዋት ግደኦም ከም ዘበርክቱ ኣረጋጊጾም። እቶም ነበርቲ ኣብ መወዳእታ ከባቢኦም ንምልማዕን ጸገማቶም ብዓቕሞም ንምቅላልን ብዕቱብ ክሰርሑ ምጽንሖም ብምሕባር፣ ነበርቲ ምምሕዳራት ከባቢ ግላስ፣ ኣሸራ፣ ዓድ ኣረይ፣ ሸበቕን ዓድ ዑመርን ኣብ መስመር ሓጋዝ ዓድ ዑመር ዝገብርዎ ወፈራታት ናይዚ ኣብነት ከም ዝኾነ ኣብሪሆም። ኣስታት 60,000 ነበርቲ ዘለውዋ ንኡስ ዞባ ሓጋዝ ካብ ትሽዓተ ንኡስ ዞባታት ዓንሰባ እያ። ጥዕና ዜጋታት ብሓፈሻ፣ ናይ ኣዴታት ድማ ብፍላይ ንምውሓስ ብዝካየድ ዘሎ ጻዕሪ፣ ኣብ ምምሕዳር ከባቢ ኢንገል ንኡስ ዞባ ገልዓሎ እትርከብ መደበር ጥዕና ዝጸንሐ ሕጽረታት ንምምላእ ይስራሕ ኣሎ። ሓላፊ እታ መደበር ጥዕና ተሓጋጋዚ ነርስ ዓሊ ሮመዳን ንኤሪና ኣብ ዝሃቦ ሓበሬታ፣ ኣብታ መደበርን ክሳብ ርሑቕ ከባቢታት ብምንቅስቓስን ሳላ ዝወሃብ ኣገልግሎታትን ዝካየድ ጎስጓሳትን ተርእዮ ተመሓላለፍቲ ሕማማትን መጠን ሞት ኣደን ህጻንን እናነከየ ከም ዝመጸ ገሊጹ። ተገልገልቲ ብወገኖም ኣብታ መደበር ጥዕና ዝረኽብዎ ስሉጥን ጽፉፍን ኣገልግሎት ምስ ዝወሃቦም ኣስተምህሮታት ተደሚሩ ኣፍልጦኦም ኣብ ዘመናዊ ሕክምና በሪኹ ካብ ጎዳእቲ ልምድታት ተገላጊሎም ጥዕንኦም ውሕስነት ረኺቡ ከም ዘሎ ኣብሪሆም። መደበር ጥዕና ኢንገል ክትትል ቅድምን ድሕርን ሕርሲ፣ ውሁድ ፍወሳ ትሕቲ 5 ዓመት ህጻናት፣ ኣገልግሎት ምኽርን ወለንታዊ ምርመራ ደምን ከምኡውን ክታበት ኣደን ህጻንን ዘጠቓልል ኣገልግሎታት ትህብ። ምምሕዳር ከባቢ ኢንገል ካብ ምግፋፍ ዓሳ፣ መጓሰ፣ ሕርሻን ንግድን ዝነጥፉ ልዕሊ 2,000 ነበርቲ ኣለዎም። ኣብ ንኡስ ዞባ ሰንዓፈ ብጥሪት ዝተጣየሳ ኣለይቲ ጽጉማት ስድራ ቤታት ዝተገብረለን ደገፍ ኣብ መነባብሮአን ለውጢ ከም ዘምጸአ ገሊጸን። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሰንዓፈ ብዝመረጾ ዓይነት ጥሪት ዘጣየሰን ጽጉማት ዝኣልያ ስድራ ቤታት ዝተገብረለን ደገፍ ኣብ ዕለታዊ መነባብሮአን ከም ዝሓገዘን ገሊጸን። ነብሲ ወከፈን ብዋጋ 10,000 ናቕፋ ከብቲ ወይ ጤለ በጊዕ ዝተጣየሳ 19 ስድራ ቤታት ነተን ጥሪት ብግቡእ ብምክንኻን ነብሰን ክኽእላ፣ ደቀን ከምህራን ክሰርሓ ዘለወን ድልውነት ብምርግጋጽ፣ መንግስቲ ንኣለይቲ ስንኩላንን ዘኽታማትን ንዝገብሮ ዘሎ ደገፍ ሞጊሰን። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሰንዓፈ ኣቶ ገብርኤል ካሕሳይ ድማ፣ ን30 ኣባላት ሃገራዊ ማሕበር ብድሆ እውን ገንዘባዊ ሓገዝ ከም ዝተበርከተ ብምሕባር፣ ዝተገብረ ደገፍ ኣካል ናይቲ ዜጋታት ምስ መነባብሮኦም ብዝሳነ መንገዲ ተጣይሶም ማሕበረ ቁጠባዊ ኩነታቶም ከመሓይሹ ዝካየድ ዘሎ ጻዕሪ ምዃኑ ጠቒሱ፣ ተጣየስቲ ንዝተዋህቦም ሓገዝ ብግቡእ ተጠቒሞም መነባብሮኦም ከመሓይሹ ጸዊዑ። ስንኩላን ኣለዉ፣ ስንኩላን ከኣ ዝኣልዩ ኣለዉ፣ ዘኽታማት ቆልዑ ኣለዉና፣ ከምኡውን ጽጉማት ደቂ ኣንስትዮ ሓገዝ ረኺበን ነብሰን ክኽእላሉ ዝኽእላ ኩነታት ይፍጠር እዩ። ኣብነት ኣብዚ ቀረባ ግዜ ሕጂ ነዞም ተጠቕሱ ቀጸላታት 19 ስድራ ቤት ብጥሪት እንስሳ ንነብሲ ወከፎም 10,000 ማለት እዩ፣ 190,000 ሂቡ ኸኣ መደብ ምጥያስ ኣካይዱ ማለት እዩ። ነብሳ ዝኸኣለት መማይት ሽማግለ ኣላ፣ ተጣይስ ኮሚቴ ኣላ፣ ብኸምኡ እቲ መስርሕ ዝካየድ። ጽጉማት ስድራ ቤታት ናብረአን ንኸመሓይሻ መንግስቲ ዝተፈላለየ ሓገዛት ክገብር ምጽንሑን ዘተባብዕ ውጽኢት ከም ዝተረኽቦን ዝሓበረ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ሰንዓፈ ኣቶ ታደሰ ጠዓመ ብወገኑ፣ ጽጉማት ወገናት ምጥዋር ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ሕብረተሰብ ኣበርክትኡ ከዕዝዝ ተላብዩ። ኣብ መወዳእታ ኣቶ ታደሰ፣ ኣመሓደርቲ ከባቢ ኣብ ከባቢኦም ብዛዕባ ዝርከቡ ጽጉማት ስድራ ቤታት ደቂቕ መጽናዕቲ ከካይዱን ከቕርቡን ኣተሓሳሲቡ። ዝኸበርኩም ተዓዘብቲ፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ። ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። መራሒት መንግስቲ ጀርመን ኣንገላ መርከል፣ ለብዒ ኮሮና ቫይረስ ንምቁጽጻር ምዕዳል ክታበት ንበይኑ ኣኻሊ ስለ ዘይኮነ፣ ድሕሪ በዓላት ልደትን ሓድሽ ዓመትን ተረርቲ እገዳታት ምጽናዕ ግዴታዊ ምዃኑ ሓቢራ። ቻንስለር መርከል ሎሚ 9 ታሕሳስ ንባይቶ ሃገር ኣብ ዘስምዓቶ መደረ፣ ክታበት ኮቪድ-19 ክሳብ መፋርቕ 2021 ንኹሉ ህዝቢ ጀርመን ከም ዘይባጻሕ ክኢላታት ጥዕና ምግላጾም ብምጥቃስ፣ እቲ ለብዒ ዘውርዶ ሰብኣዊ ክሳራታት ንምውጋድ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ጸኒዑ ክቕጽል እያ ጸዊዓ። ብመሰረት ሕገ መንግስቲ ጀርመን፣ ለብዒ ሕማም ንምቁጽጻር ዝውሰድ ስጉምቲ ምምሕዳራት ዞባታትን ከባቢታትን ስለ ዝውስንዎ፣ ትሑት መጠን መልከፍቲ ዝተመዝገበለን ምምሕዳራት ከባቢ ነቲ ጸኒዑ ዘሎ ተረርቲ ስጉምትታት ከልዕልኦ ምዃነን እየን ዝሕብራ ዘለዋ። በዚ ድማ መንግስቲ ጀርመን ነቲ ለብዒ ንምቁጽጻር ዘካይዶ ጻዕሪ ብድሆ ገጢምዎ ኣሎ። መንግስቲ ጀርመን ድሕሪ በዓላት ልደትን ሓድሽ ዓመትን ኣብያተ ምግብን መስተን ዝርከቦ ትካላት ወሃብቲ ኣገልግሎት፣ ሲነማታት፣ ማእከላት ቲያትርን ህዝቢ ብብዝሒ ዝእንገደሉ ካልእ ትካላትን ክዕጾ፣ መስርሕ ምምሃርን ምስትምሃርን ድማ እንተወሓደ ክሳብ 10 ጥሪ 2021 ከቋርጽ እዩ ዝጽውዕ ዘሎ። ኣብ ጀርመን ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 1.2 ሚልዮን፣ ዝሞቱ ድማ ልዕሊ 20,000 በጺሖም ኣለዉ። ተቓወምቲ ወገናት ሊብያ ናብ ወደብ ሚስራታ ተምርሕ ንዝነበረት መርከብ ቱርኪ ከም ዝዓገቱ መንግስቲ ቱርኪ ገሊጹ። እታ መርከብ መድሃኒትን ካልእ ናውቲ ሕክምናን ጽዒና ምንባራ ዝጠቐሰ መንግስቲ ቱርኪ፣ እቲ ዝተወስደ ስጉምቲ ንረብሓታት ህዝቢ ሊብያ ብኣሉታ ዝጸሉ ምዃኑ ወቒሱ ኣሎ። ነቲ ስጉምቲ ዝኾነነ ሚኒስትሪ ጉዳያት ወጻኢ ቱርኪ፣ ሃገሩ ብተቓወምቲ ወገናት ሊብያ ንዝውሰድ ተጻባኢ ዝበሎ ንጥፈታት መልሰ ግብሪ ክትህበሉ ምዃና ሎሚ 9 ታሕሳስ ኣብ ዘውጽኦ መግለጺ ጠንቂቑ። ወተሃደራውን ጸጥታውን ቅልውላው ሊብያ ንምህዳእ ኣብ መንጎ መንግስትን ተቓወምቱን ዝተበጽሐ ስምምዕ ምቁራጽ ተኹሲ ዛጊት ተኸቢሩ ከም ዘሎ ዝፍለጥ እዩ። እቲ ስምምዕ ኣቐዲሙ ካብ ዝተበጽሐ ዲፕሎማስያዊ ምዕባለታት ዝሓሸ ውጽኢት ክርከቦ ከም ዝኽእል እዩ ዝእመት። ብሰንኪ ግዳማዊ ወተሃደራዊ ምትእትታው ዝሰዓበ ቅልውላው እታ ሰሜን ኣፍሪቃዊት ሃገር ንምዕራፍ ዝተኻየደ ዲፕሎማስያዊ ጻዕርታት ዝጥቀስ ውጽኢት ኣይተረኽቦን ዘሎ። ኣሜሪካ ኣብ ሰደድ ፍርያት ከሰል ሰሜን ኮርያ ብሕቡእ ክነጥፋ ከም ዝጸንሓ ንዝወቐሰተን ሽዱሽተ ኩባንያታት ዝተፈላለያ ሃገራት ኣጊዳ። እተን ትካላት ንዋይ ናይ ምድስካል ስጉምቲ ክውሰደለን እንከሎ፣ ምስ ኩባንያታት ኣሜሪካ ዝኾነ ንግዳዊ ንጥፈታት ከየካይዳ እውን ተኸልኪለን ከም ዘለዋ ቤት ጽሕፈት ግምጃ ኣሜሪካ ኣፍሊጡ። ኣሜሪካ ካብ 2017 ኣብ ልዕሊ ሰደድ ከሰል ሰሜን ኮርያ እገዳ ኣጽዲቓ ከም ዘላ ጸብጻባት ይጠቕሱ። እዚ ተወሲዱ ዘሎ ሓድሽ እገዳ ቅልውላው ሓውሲ ደሴት ኮርያ ንምህዳእ ኣብ መንጎ ኣሜሪካን ሰሜን ኮርያን ክካየድ ንዝኽእል ሓድሽ ዲፕሎማስያዊ ርክባት ብኣሉታ ከይጸልዎ ስግኣት ኣሎ። ኣሜሪካን ሰሜን ኮርያን ኣብ 2018 ዲፕሎማስያዊ ዘተ ከካይዳ እኳ እንተጀመራ፣ ከምቲ ዝድለ ከም ዘይሰጎመ ግና ጸብጻባት ይጠቕሱ። ኣብ ክፍለ ሃገር ካሊፎርኒያ ኣብ ልዕሊ ዝመደበሩ ኣንጻር መጥቃዕቲ ሳይበር ዝነጥፍ ትካል ብደረጃ ሃገር ዝተመወለ መጥቃዕቲ ሳይበር ከም እተኻየደ ሰብ መዚ ጸጥታ ኣሜሪካ ስም ከይጠቐሱ ሓቢሮም። ሩስያ ኣብ ሳልስቲ እዚ ኣብ ዝተፈጸመ መጥቃዕቲ ኢድ ከይሃለዋ ከም ዘይተርፍ ሰበ ስልጣን ኣሜሪካ ወቒሶም። ይኹን እምበር ብወገን ሩስያ ዝተዋህበ መግለጺ ዛጊት የለን። ኣሜሪካን ሩስያን ብመጥቃዕትታት ሳይበር ንሓድሕደን ክወቓቐሳ ምጽንሐን ጸብጻባት ይሕብሩ። ኣንጻር መጥቃዕቲ ሳይበር ከም ዝነጥፋ ዝገልጻ ሓያላን ሃገራት ረብሓታተን ንምውሓስ ክሰርሓሉ ምጽንሐን ክኢላታት ይጠቕሱ። መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ብድሆታት ዓለምና ኮይኑ ከም ዘሎ ዝፍለጥ እዩ። ኣብ ልምምድ ዝነበረት ሄሊኮፕተር ፈረንሳ ወዲቓ ብምሕምሻሻ ብውሕዱ ሓሙሽተ ሰባት ሞይቶም። እታ ሄሊኮፕተር ትማሊ 8 ታሕሳስ ኣብ ክሊ ኣየር ኣኽራን ኣልፕ ልምምድ እናካየደት እንከላ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ሰብ መዚ ፈረንሳ ሓቢሮም። ግዳያት ብህይወት ንምድሓን ዝተኻየደ ጻዕሪ ክዕወት ከም ዘይከኣለ ዝጠቕሱ እቶም ሰብ መዚ፣ ጠንቂ እቲ ሓደጋ ንምልላይ ምርመራ ይካየድ ከም ዘሎ ገሊጾም ኣለዉ። ቻይናን ኔፓልን ብሳተላይትን ጂፒኤስን ዝተሰነየ ዘመናዊ ቴክኖሎጂ ተጠቒመን ኣብ እምባ ኤቨረስት ብዘካየድኦ ቅየሳ፣ እቲ እምባ ካብ ጽፍሒ ባሕሪ 8848.86 ሜትሮ ከም ዝብርኽ ከም ዝረጋገጽ ኣፍሊጠን። በዚ ድማ ኣብ ዓለም ብንውሓቱ ኣብ ቀዳማይ ደረጃ ዝስራዕ እምባ ኤቨረስት ናይ ኣስታት 4 ሜትሮ ብራኸ ወሲኹ ኣሎ። ቻይና ኣብ 2005 ብዘካየደቶ መጽናዕቲ ብራኸ እቲ እምባ 8844.43 ሜትሮ ምዃኑ ምሕባራ ዝዘከሩ ጸብጻባት፣ ኔፓል ንብራኸ እቲ እምባ ክትቅምር እዚ ናይ መጀመርያ ምዃኑ ይግለጽ። ብራኸ እምባ ኤቨረስት በቲ ኣብ ኔፓል ኣብ 2015 ዘጋጠመን ህይወት ኣስታት 9000 ዝቐዘፈን ምንቅጥቃጥ ምድሪ ወሲኹ ክኸውን ዘሎ ተኽእሎ ልዑል ምዃኑ እዮም ክኢላታት ትሕተ ምድራዊ ምንቅስቓስ ዝገልጹ። ሓደ ኣብ ቀንዲ መስሕብ በጻሕቲ ምዃኑ ዝጥቀስ እምባ ኤቨረስት ብወገን ኔፓልን ቻይናን ኣስታት 5800 ሰባት ልዕሊ 10,000 ግዜ ክሳብ ጥርዙ ከም ዝደየቡ ይግለጽ። ነቲ እምባ ንምሕኳር ኣብ ዝፈተንሉ ናይ ዝሞቱ ሰባት ቁጽሪ ድማ ክሳብ ሕጂ 311 ከም ዝበጽሕ ጸብጻባት የረድኡ። ዜና ተፈጺሙ ኣሎ። ብሩኽ ምሸት።